በሊ ባዕልኺ ካብ ዘይሓሰብክዮሲ፣ እቲ ምሳሕ ኣቕርብልና እሞ ተመሲሕና ክንከይድ ሰዓት ኣኺላ ኣላ። እዋእ። ሓረጉ ንዓኺ እንዴ? ሰሚዕናካ እኮ። እሞ እንድሕር ሰሚዕኽኒ ደኣ እንታይ ዘረባ ምድግጋም ኣለዎ? ትስ ኢልካ ምቕራብ እዩ እምበሪ። ዝህውኽ የብሉን ኢለ። ኣይ ናይ ሓኸለን ዝሕላን ኮይኑ እሞ ክንድዚ ግዜ ክወስድ። ዝቐረበ ከም ዘለዎስ ከኣ ኣቕርበልና ይብል። ዶ እቲ ንግሆ ዶ ኣምጻእክዎኸ? ኣታ እሱ ደኣ ሰሪሐልካ ኣለኹ፣ ዋላ በፍንጫኻ ስጋዕ ትጎስዕ ብልዓዮ። ውይ! መዋእልካ ዶ ወደይ ከም ጠለ በጊዕ ካብ ሓምሊ ከይወጻኻ ንበር እዩ። ሓረጉ ግደፊ። እታ ንስኺ ረኸብክያ ብዙሓት ሰባት ከም ዝሰኣንዋ ከም ዘለዉ እባ ፍለጢ። ነነኸታ፣ ነዚ ሓምሊ ዕደ፣ ነዚ ፈቐዶ በረኻ ዝርከብሲ ክንድዚ ዘረባ? ውይ! ስማዕ፣ ሓረጉ ከም ቀደም ዘለኹ ከይመስለካ። እሂ፣ ቀደም እንታይ ዲኺ ኔርኪ? ስቕ ጥዑም። ኣንቲ ሰበይቲ ተጸሊልኪ ዲኺ? ግን ደሓን፣ ዋላ ሓንቲ ይብለክን እየ ኣነ። ደሓን፣ ቀርብለይ ጥራይ እሞ፣ ቀርብልና እቲ ዝብላዕ። ማማ፣ ማማ። ሳይሞን ወደይ። ትርሓስ ክበዝሕ ማታ ኣብ ሳንጣ ኣስቤዛ ሒዛ ክትመጽእ ጸኒሓ። ተምጽወ፣ ተምጽወ። ውይ፣ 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 ኣታ ሰብኡ ዘይገበርዋ ኮይና ንስ ተሰኪመን ዝኣትዋ ዘለዋ። ኣታ፣ ኣታ፣ ኣብ ወርሒ ንሕና ዘይረኸብናያ እኳ መዓልቲ መዓልቲ ተተሰኪማ እናመጸት መርዓት መሲላ ምሉቕሉቕ ትብል ዘላ። ትበል ኣቲ፣ ትበል። በሊ ክትፈልጢ፣ ንሕና በታ ዘላትናን ብዓቕምናን ደኣ እምበር ሰባት ገይሮሞ ኢልና ክንገብር ኣይንኽእልን ኢና ክትፈልጢ። በቃ። ወይ ጽጋ፣ ወይ ፈራዕ ፈራዕ። ኣይ፣ ኪድ ደኣ። ንሽሙ ሰብኣይ። ንዓናይ ሳይሞን ወደይ ናብ ትርሓስ። ሰብ እኮ ከም ገዝኡ ከም ቤቱ እምበር ከም ጎረቤቱ ኣይከውንን እዩ። እዛ ዓቕመይ ትፈልጣ እያ፣ እዛ እቶተይ ትፈልጣ እያ። እንታይ ግበር እያ ትብለኒ ዘላ? ኣንታ ከጽጸለኒ ኣንቱም ሰባት እንታይ እዩ ዝገብሮ ኣነ? ጎረቤት እንዳጠመተስ እዚኣ ተደይገበርካለይ? ወይ ሓጢኣት። ሓሮጌ፣ ለባማት ክምስሉ እንታይ ይብል መስለኪ? ንቆልዓ ስንኻ ኣይተርኢ፣ ንሃመማኸ ቁስልኻ ኣይተርኢ ኢሎም ድዮም መሲሎም? ንኸንቱ ከ ኣይተመሰለን፣ ኣይምሰልኪ፣ ንኸንቱ ይምስልዎን እዮም። ንሰብኣይኪ ገጽ ዘይምርኣይ፣ ኣነ ሕጂ ንሰብኣይ ገጽ ኣይርእዮን እየ። ደይ ንሱ ደኣ እንታይ ይንዕቐኒ ኣሎ? ንዝበለኒ ሕራይ፣ ንዝቐረበለይ እሺ ኢለ ስለ ተቐበልኩዎ ዶ ኣይኮነን? ሓንቲ መዓልቲ፣ ሓንቲ መዓልቲ ጽቡቕ ከይረኣየ ከርተት ዘብለና ዘሎ። ወይ ሓፍተይ፣ ኣነ ንስኺ ክትጉዪ ከለኺ ብጣዕሚ ከብደይ ትበልዕኒ። ከብደይ ትበልዕኒ ሓሲምኪ ክርኢ ከለኹ እታ ሓረጉ ሓፍተይ። ተጋጊኺ፣ ተጋጊኺ። ነዚኣቶም ዘምጹን ተምጹን ስቕ ኢልካ እሺ ሕራይ ትብል ተኾንካ። ብዘይ ዘረባ እየ ዝብለኪ ዘለኹ ሓረጉ ሓፍተይ፣ ብዘይ ዘረባ። ንሱ ጎይታ፣ ንስኺኸ ጊላ ናቱ። ጊላ ናቱ። ግደፊ፣ ግደፊ ተዘክርኒ፣ ግደፊ ሕማመይ ትንገርኒ ትርሓስ ሓፍተይ። ኣቲ ሰብኣይሲ ትደልዮ እንተማልአልካ ጊልኡ ተኾንካ ኣይኽፍእን። ኣቲ ናይዚ እኮ ነዛ መሸማዕ ጨቢጥዋ ኸይድ፣ ጨቢጥዋ ምለስ። እንተምጸኸ ነዛ ሓምሊ ዕደ ሒዘ ኣይተስምዕኒ፣ ኣይተስምዕኒ፣ ተስምዕኒ። ወይ ዝግኒ በሊዕኻ መዓናጡ ትብል ነይራ ኣደይ። ተኾይነ እያ ከምኡ ትብል እብል ነይረ። ለከሲ ከምዚ ምስ ረኸበት እያ። ኣንቲ ሓምሊ ምስ በልክንካ እዚ ከብደይ ቦራራራራራ በለኒ። እውይ፣ እውይ፣ ሓረጉ ሓፍተይ ዘለኽዮ። ወይ ሓፍተይ፣ ወይ ሓፍተይ፣ ወይ ሓፍተይ ዘለኽዮ። እስከ ጥዕምቲ ቡንና ክንሰቲ፣ ጥዕምቲ ቡን ክንሰቲ ኢና። ሕጂ ስቕ በል ዕምበባና ጌርና ክንሰቲ። እዋእ፣ እንታይ ደኣ ጸቢሕኻ ጽግዕ ጽግዕ? ሃባ ንዑ ብሓባር ንብላዕ። እዋእ፣ ሓረጉ ንዓኺ እንድየ። ኦ፣ በል ንዓ፣ ንዓ ሳይሞን ወደይ ኣባልዓኒ። በሊዐ። በሊዐ? እወ። እንታይ እዋንካ? ኣይ ሕጂ እንድዩ ዝኸውን ዘሎ እቲ እዋን ምሳሕ። ኣብቲ እንዳ ትርሓስ ስጋ በሊዐ። ዶ? ንዕ በል እስኺ ባልዕኒ ደሓን፣ ንዕ እስኺ ባልዕኒ። በሊዕና እኮ ኢልናካ። ዋላ ንስኺ በሊዕኺ መጺኺ? እወ። ካብ ለውጢ ዘይብሉ ለውጢ ዘለዎ ገጽካ ጸዊግካ ዘይኮነ ተበሪህካ ትበልዖ ብልዒ ከብድና ስጋዕ ዝንፋሕ ኣራጢጥና በሊዕናዮ መጺና ኢና። ኣንቲ ሰበይቲ ግደፊ። ግደፊ፣ ግደፊ እብለኪ ኣለኹ ኣነ። የኽፍኣልኪ እዩ ዘሎ፣ ግደፊ ይብለኪ ኣለኹ ኣነ። እሰይ፣ ተዘሪብካ ማለት ድዩ? ኣታ፣ ሰብኣይ ሙሉእ ሓምሊ ሰብሲብካ ክትመጽእ ዘየኽፍአስ፣ ኣንስቲ ክነሰን ሳንጣ ሙሉእ ኣስቤዛ ተሰኪመን መጽየን። እሞ ኸኣ ከሺነን ዝጸዋዕናስ የኽፍእ? ኣየኽፍእን እዩ። ኣብዚ ዲና ተባጺሕና? በሊ ደሓን። በል ንዓ፣ ወዲኻዮ ኺድ፣ ዝበልዖ የለን። ደሓን፣ ከዲንኪ ጽንሕለይ፣ ተመሊሰ ክበልዖ እየ፣ ጸገም የለን። ዝበላዕናዮ ደኣ ብጨና ክትብርዘልና እምበር። ሓረጉየ፣ ከይደ በሊ፣ ቻው በሊ። ሰዓት እንድዩ ኣኺልኒ። ስራሕ እየ መዓረይ። ደሓን ወዓሊ። ዋዕ! ኣቲ ሄዳ፣ ናይ ደሓን ዲኺ? እንታይ ኣጋጢሙኪ? ግደፈኒ፣ ግደፈኒ፣ ከይተዛርበኒ፣ ኣብዚ ሕማመይ ከይተብጽሐኒ፣ ግደፈኒ፣ ግደፈኒ። ኣቲ እንታይ ኣጋጢሙ ንገርና፣ እንታይ ኮንኪ? ኣታ ሰብ ሞይቱና፣ ሞይትና። ዋ፣ ዋ፣ ዋ። መን ሞይቱ? መን ሞይቱ ዘይትነግርና ጽቡቅ ጌርኪ፣ መን እዩ ሞይቱ? ንስኻ ሞይትካ። ብጀካኻ ደኣ መን ክመውት? ውያኔ፣ ኣታ ምስ ሙት ተቋሪነ ባይ ህልውቲ ኣይክምውት ተኾይነ፣ ውያኔ ሓረጉ፣ ውያኔ ሓረጉ፣ ውያኔ ሓረጉ። ሓረጉ ባዶ፣ ኩሉ ኩነታትኪ እንድየ ዕዘቦ ዘለኹ። እዚ ኣካይዳ እዚ ግን ከም ዘየዋጽኣኪ ፍለጢ፣ ፍለጢ፣ ፍለጢ። ክትሃርመኒ ወይስ ክትቀትለኒ? ኣንቲ ብማርያም ኢለኪ ብዝፈጠረኪ እንዶ ሱቕ በሊ፣ ኣቲ ትም እንዶ በሊ በጃኺ ኢለኪ። ኣይብልን ኣታ፣ ኣይብልን። ብሰንኪ ስቓይ ዶ ኣይኮንኩን ድሕሪ ሰብ ተሪፈ ካብ ሰበይ ተፈልየ ዘለኹ። እምበር ተዝዛረብ ደኣ ሓንቲ መግባ ሓንቲ ክዳና ተባሂለ ምተረፍኩኒ። ወይለይ፣ እሞ ሰበይቲ ደኣ ገቢልኩ እኮ ኢኺ ዘለኺ። ገቢልኩ እኮ ኢኺ። ዋ፣ የት እታ ኾንኪ? ዝሃረምክኒ መሲሉኒ። መን ሃሪምኪ? እንዴ? ርግሲ። መረፍ። ያላ ግዳ ሕጸብዮ እቲ ቆልዓ ዓፊሩ እዩ ዘሎ ምስ ዓፍሮ ምስ ሳሙና። ሄይ ሳይሞን ወደይ፣ እንታይ ዝጎደለ ነገር ኣሎ ድዩ? ትጠሚ ኣለኻ ዲኻ? ኖ፣ ኖ፣ ግን ኣታ ባባ፣ ኣብ ገዛናስ ዋላ ሓንቲ ዘየለ። ዋእ፣ እንታይ ኮይኑ ደይህሉ? እንታይ ዝጎደለ ኣሎ ድዩ? ኣብ ገዛና ደኣ ሽሮን ሓምልን ጥራሕ እንድዩ ዘሎ። ኣብ እንዳ ትርሓስ ግን ስጋ፣ ጨጎራ፣ ኩሉ እዩ ዘሎ። ደሓን፣ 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 ደሓን ዝወደይ። ርኢኻ፣ ንዝተቐረበልካ ምግቢ በስመ ኣም ኢልካ እንተ ደኣ ኣመስጊንካ በሊዕኻዮ፣ ካብ ስጋ ንላዕሊ እዩ ዝምረጽ ዝወደይ። ደሓር ከኣ ናይ ገዛኻ እኮ እዩ ዘዕግበካ። ሕራይ ዶ? ሕራይ። ኣነ ኸኣ እብለካ ኣለኹ፣ ጽቡቕ ስራሕ እንተ ደኣ ሒዘ፣ ድላይካ ክገብረልካ እየ። ሕራይ ዝወደይ? ሕራይ ባባ። ሕራይ፣ ሕራይ። ብራቮ። ሳይሞን ወደይ፣ ኣቦኻ ናህና ጽቡቕ ኣይደልን እዩ። ንሕና ከም ህበይ ኢድና ዘርጊሕና ክንልምኖ እዩ ዝደሊ። ንሕና ግን ከምኡ ኣይኮናን። ሕጂ ድማ ንስኻ ዝወደይ፣ ኣነ ካብ መዛኖይ ክተርፍ ኣይደልን እየ፣ ክዳን ግዝአለይ፣ እዚ መግቢ ዝበልዖ ዘለኹ ከኣ ኣይሰማምዐንን እዩ ዘሎ ኢልካ ርብሽ ኣብሎ ኢኻ። ሕራይ ዶ ዝወደይ? እሞ ባባ ደኣ እንታይ ድዩ ኢሉኒ? ናይ ገዛኻ ርአ፣ ናይ ገዛኻ እዩ ዘዝግበካ እንዲ ደኣ ኢሉኒ። እሰይ! ተለቢሙለይ ሞይቱ ድዩ? ናቱ ከይኣክልሲ ንዓኻ ካምባ ከቲቡለይ። በል ስማዕ፣ እዛ ዘረባ እዚኣ ኣብ ቅድሚኡ ትደግማ ብኽሳድካ ፈርጥ ኣቢለ ክጉሕፈካ እየ። ሰሚዕካኒ? ወይለይ! ተሻሪኽኩምለይ እምበኣር። ወይለይ፣ ወይለይ። ትርሓስ። ኣይ፣ ንዓኺ እንደ ደኣ ክጽበ ጸኒሐ፣ ከመይ ውዒልኪ? ደሓን፣ እግዚኣብሔር ይመስገን። ናይ ደሓን ዲኻ ደኣ ትጽበየኒ? እሞ ኸኣ ኣብ ደገ? እወ፣ ኣብ ገዛ እንድዩ ክኸውን ነይሩ። የግዳሲ፣ ብሕት ኢልና ከነዕልል ኢለ። ዋ! ብሕት ኢልና ከነዕልል? ኣንታ መዓረይ፣ ካብ እዝግሄርስ በዓል ሓዳር ኢኻ። ኣነ ኸኣ ኣብ ከምኡታት የለኹን። ንዓ ግዳይ በጃኻ ኢለካ ፍንትት በለለይ፣ ሰብ ከማን ካልእ ከይመስሎ። ኣንቲ ትርሓስ፣ ክሳድ ሒዝኪ እባ ኣይትዛረቢ። መጀመርታ እቲ ዝብለኪ ጽን ኢልኪ ስምዕኒ። ደሓር ከኣ ኣነ ከምኡ ዓይነት ሰብ ኣይኮንኩን። ሕራይ እንታይ ኢኻ ክትብል ደሊኻ? ብዛዕባ ሓረጉ እየ እኮ ክዛረበኪ መጺአ። ሓረጉ ደኣ እንታይ ኮይናትካ? ተጸሊላ፣ ተጸሊላ ዓቢዳ፣ ጨርቃ ደርብያ እምበር። ንስኺ ዝበላዕክዮ፣ ንስኺ ዝሰተኽዮ፣ ንስኺ ዝተኸደንክዮ፣ ንስኺ ዝረገጽክዮ እንተ ደይገበርካለይ ኢላ ነዛ ኮፍ ምባል እያ ከሊኣትኒ። ስለዚሲ ንስኺ እንዲኺ መሓዛኣ፣ ንስኺ ስለ ተስምዕያስ ሓዳርኪ ግበሪ፣ ናብራኺ ግበሪ፣ ገዛኺ ርኣዪ ክትብልለይ ኢለ። ነዚ ክትብል ኢኻ ኣብዚ ገቲርካኒ? እወ። ህውኽቲ እየ መዓረይ፣ በዓልቲ ስራሕ እኮ እየ፣ ግዜ ትበልዓለይ ኣለኻ። እሳ ዘይኮነት ግን እቲ ጸገም ናትካ እዩ። ከመይ? ከመይ ዝብል ለባም። ሰብኣይ ሰብኣይ ክጨኑ ኣለዎ። ሰብኣይ ክመስል ኣለዎ ኣታ። ብኽልተ መናኹቡ ስጋዕ ዝምናዕ ክልተ ኢዱ ገይሩ ሒዙ ኣቢሉ ጥብ ጥብ እንዳበለ ሒዙ ተመፀ እምበር። ከም ናትካ ስብእነት ከኣ ኣይ ኣይረኸብ። ሰብኣይ ለኻ ነዚ ሓቂፋቶ ትሓድር። ዲሓረጉ ደኣ መን ኣፍኲስኒ? ክንቲት ቀይራትኒ እባ። ደሓን፣ ምሳኺ ኸኣ ተተሓሒዝና ኣለና ክንረአ ኢና። ፈሽኳል፣ ፈሽኳሎ፣ ፈሽኳል። ሓቅኻ። በስመ ኣብ ወወልድ ሓቅኻ። ወመንፈስ ቅዱስ። ንስኻ ኣብዚ ብኾፍካ ሰብ ኣበይ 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 ተወናጭፋ ትመጽእ ኣላ ኣይተረድኣካን። እስኻ ድማ ኣብዚ ኣፍካ ከፊትካ ሃይ ኢልካ ቋሕመን ትብል። ቋሕማ። ኣቲ ስቕ እንዶ በሊ በጃኺ፣ እዚ ቦታ ስራሕ እዩ በጃኺ፣ ሰብ ከይሰምዓና በጃኺ ኺድለይ። ይስማዕ ኣተ፣ ይስማዕ፣ ይስማዕ ኢለካ እየ። በጃኺ። ሕሉፍ ሓሊፍካስ ከኣ ሓዳር ክግበሪ ገዛ ክረኣይ ትብል፣ ተገፋዒ ሰዲድካለይ። ትምከር ደኣ እስኻ እምበር መዓስ ኣነ ኮይነ? ኣቲ በጃኺ፣ ኣቲ ኣብ ገዛ ኩነልና በጃኺ እንዶ፣ ንዒ ኺድልና በጃኺ፣ ሓረጉ ኺድልና በጃኺ ኢለኪ ብዝፈጠረኪ። ኣይከይድን እንተዘይከድኩኸ? ክልተ ዓይኒ ክውፅእ ከምዘን እንቃቑሖ ዓቕሊ እየ መብላዕኹኺ። እውይ! በል ሓይሊ ሃብካ፣ ዋላ። ኣይገብራን። ዋላ። ኣይውዕላን ንሳሲ። ኪድለይ። ደሓን፣ ኪድለይ ደሓን። ደሓን ክንረአ ኢና። ብሓደ ኣለና። ሓረጉ ይኮንኩ። ሓረጉስ ሓረጉ ኢኺ። ኣንታ ከመይ ኢልካ እዩ ከምዚኣ ኢልካ ናብራ ዝግበር? ኣንታ ከመይ ኢልካ እዩ ከምዚኣ ናብራ ዝግበር? ኣንታ እንታይ ኢና ንገብሮ? ኣንታ እንታይ መከራ ኢና? እንታይ ሓጢኣት እዩ ደቀይ? እዋይ ሓጢኣት! ኣንታ ሰብ ኢሉ እምበር ሓርማዝ ወዚዕ ኢለ። እዋይ! ቀላቲ፣ ሕጂ ዝኾነ ዘረባ ኣይድልየንን እዩ። ዝደለኽዎ ትገብረለይ ዲኻ ኣይትገብረለይን? ነጊረኪ እኮ እየ፣ እንተ ዝህልወኒሲ ካባኹም ሓሊፉስ ንመን እዩ ክኾነኒ? እተን እቶተይ ትፈልጥየን ኢኺ። ናብራ ኣሎ፣ ክራይ ገዛ ኣሎ። ናብ መን ናብ መን እየ ክመቓቕለን? ኣይፈልጥን እየ። ዝሓተትኩኻ ጥራይ መልሰለይ። ትገብረለይ ዲኻ ኣይትገብረለይን? በሊ ካብኡ ትሕለፊ። ካብ ዓቕመይ ንላዕሊ ስለ ዝኾነ ክገብረልኪ ኣይክእልን እየ እብለኪ ኣለኹ ኣነ። እዋ! እወ! በል ኣነ ኸኣ ከምዚ ኢለ ክነብር ስለ ዘይክእል ፍትሕ መሪጸ ኣለኹ። ግደፊ፣ ግደፊ፣ ኣመዛዚንኪ ሕሰቢ እብለኪ ኣለኹ። ደሓራይ ዘጣዕስ ዘረባ ኣይትዛረቢ። ዝጣዕስ ይጽልኣኒ ሓረጉ። ዋህ! ኣቲ፣ ኣቲ፣ ሕሉፍ ሓሊፍዎሲ፣ ወላ ሓንቲ ነገር ክገብረልኪ ኣይክእልን እየ እኳ ኢሉኒ። እንታይ እሞ ዘሕምም ኣለኪ? ሓረጉ፣ ሰብኣይ እንተ ጸጊቡን ወይ ካልእ እንተ ለሚዱን ከምኡ እዩ ዝገብር። እምበር ንዓኺ ዶ ደኣ ከምኡ ምበለኪ? ውሕልነትኪ ድዩ? መልክዕኺ ድዩ? ትሕትናኺ ድዩ? እንታይ ከውጸልኪ እቲ ጓለይ? ሓቁ፣ ክንዲ ጼረዮ ዝኸድኩ እንድዩ። ከምዚ ኢልካ ኸኣ ናብራ ስለ ዘይኮነ ፍትሕ መሪጸ ኣለኹ። እንታይ እሞ ዶ ጨንቕ ኣለኪ? እንታይ ኮይነ ዘይጭነቕ? ንዓይ ኣኺሉ ተሪፉኒ፣ ወዲኤ። በቃ፣ ሓረጉ ሓፍተይ እንድሕር ወዲኺ፣ ኣነ ባዕለይ ኣለኹልኪ። የማን ጸጋም ከይበልኪ፣ ዘመድ ሽማግለ ዶ ቤተሰብ ከይበልኪ፣ ባዕለይ ኣለኹልኪ። ኣነ ሕጂ ነዛ ነብሰይ ቅድሚ 6 ዓመት እየ ተፋቲሐ ምስ ሰብኣየይ። ብምንታይ ደኣ ተፋቲሕኩም? ብምንታይ ዝብል ለባም። ኣትዩ ወጺኡሲ፣ እዚ ስራሕ እዚ ተቋርጽዮ። ብሰብ ከይተጽርፍኒ፣ ኣየድልየንን እዩ። ትገድፍዮ። ዋእ፣ ክንድዚ ዝሰራሕክስ ከኣ ከተጽርፍዮ? በቃ፣ ከምዚኣ ቀያይረ ነብሰይ ኣልዒለ ምስራሕ እየ፣ ንሰን የዒንቱስ ጥብ ክብላ ደልየ። እሞ ጽቡቕ ተተኸደንኩ እኮ ንሱ እዩ ዝነኣድ። ኣየ ሓረጉ፣ መቸም ገርሂ ኢኺ። እዛ ልብኽስ ክትቦቕቦቕ እኮ። ናተይ ኣታዊ ልዕሊ ናቱ እዩ ነይሩ። እዚ ኸኣ ንዕኡ ደስ ኣይበሎን። ንሱ እንታይ ደሊ ነይሩ? ኣብ ትሕቲኡ ኮይነ ክርገጽ። በዚ ሓደን ክልተን ምስ ተበሃሃልና፣ ኣነ እየ ዝሰርሕ እምበር ንስኺ ኮፍ በሊ ገዛኺ ይብለኒ። ኣነ ኸኣ ኣይተሰማማዕኩላን። በዚኣ ተፋቲሕና። እወ፣ ፍትሕ ኸኣ ንዓይ ፍታሕ እዩ። ጽቡቕ ከኣ ኣለኹ። ንዓይ እውን ከምዚኣ እያ ተድልየኒ ዘላ። በቃ፣ ገትር ኣይበሊ። እንታይ ናይ ደሓን ዲኹም ደኣ? ደሓንስ ቀደም ተወዲኡ እዩ። ሕጂ ግን ፍትሕ ኣራኺቡና ዘሎ። ሓረጉ፣ ዓጢቕኺ ሕሰቢ። ትዛረብዮ ዘለኺ ዘረባ ትፈልጥዮ ዲኺ? ገላቢጠ ሓሲበሉ እየ። እቲ ዝወሃብ ሂብካ ኣፋንወኒ። ሓረጉ፣ ኩሉ ኩነታትኪ ተዓዚበዮ ኣለኹ። ፍትሕ እውን ቀሊል እኮ ኣይኮነን። ኣነ ብወግዒ እንድየ ኣምጺኤኪ፣ ብወግዒ ከኣ ምፍልላይ ንገብር፣ ፍትሕ ንገብር። ስቕ ኢልካ ኣይኮነን። ንሱ እሞ ጽንሐልካ። ሕጂ ትፈትሐኒ ዲኻ ኣይትፈትሐንን? ተዘየለ ወደይን ንብረተይን ሒዘ ክጠፍእ እየ። ኖ ሓረጉየ፣ ህድእ እሞ በሊ፣ ቀስ በሊ። ቀላዲ ቀሊል ነገር እኳ እዩ። ቤተሰብ፣ ሽማግለ ኢልካ ገፋሕፋሕ ዘድልዮ ጉዳይ ኣይኮነን። እተን ዝምቀላ ምቕልምቕል ኣቢልካ ምውዳእ። ሓቃ ኣላ። ከምዛ ትብላ ዘላ ጌርካ ኣፋንወኒ። ትርሓስ፣ ጎረቤት እኮ ልዕሊ ወላድን ሓውን ሓፍትን እዩ። እንተ ንስኺ ግን ርእሲ ኣልቦ ደንቆሮ ኢኺ። ቀላቲ፣ መጀመርያ መጀመርያ ኣዘራርባኻ ኣዐርዮ፣ ሕራይ? ኣነ ኸኣ ከም ንስኻ ትብለኒ ዘለኻ ዓይነት ሰብ ኣይኮንኩን። ስቕ በሊ! ኣምስሉ! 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 ደይ ንስኺ ኸኣ ሕማቑ እናመኸርኪ ብገደል ሸለው ተብልያ ዘለኺ። ነውራም ወነውራም! ቀላቲ፣ ስነ ስርዓት ግበር ከይትድፈር። ኣብ ገዛይ ኣቲኺ ኸኣ ክትደፍርኒ? በሊ ሰሚዐልኪ ኣለኹ። ሰላሕ ኢልኪ ውጺ፣ ነገር ከይተምጺ። ውጺ። ትርሓስ ሓፍተይ፣ ንዓይ ዘይሓፈረ ዶ ንዓኺ ክሓፍር ኢሉ? ደሓነይ፣ ተዓዘብዮ ጥራይ መግለጺ እዩ። ሓረጉ፣ እንተወሊድካ ንውላድካ ኢኻ ትነብር። ደሓን፣ እቲ ንብረት፣ እቲ ገለ ትብልዮ ዘለኺ፣ ደሓን ግደፍዮ፣ ውሰድዮ፣ ጠቕሊልኪ ውሰድዮ። ሓንቲ ነገር ግን ኣላ፣ ሓንቲ ነገር ክትተሓባበርኒ ኢኺ፣ ሓንቲ ነገር ደልየ ካባኺ። እሳ ኸኣ ሳይሞን ወደይ ሒዘ ክኸይድ። ዋእ! እዚ እሞ ፈጺምካ ከይትሓስቦ። ምኽንያቱ ህይወት ወደይ የገድሰኒ እዩ። ኣቲ ሰበይቲ ግደፊ፣ ኣብ ዘይ ሸይጣነይ ከይትእትውኒ እብለኪ ኣለኹ ኣነ። ንዓ። ሳይሞን ወደይ፣ ንዓ። ምስ ክልቴኹም ኣይኮንን። እወ፣ ቀላቲ፣ ሓንሳብ እስከ ናጽነት ንሃቦ እዚ ቆልዓ። እንታይ ገበረኩም? ወይለከ፣ ኣብ መንጎኹም ክቕርቀር? ሕሰበሉ እባ። ንዓ ሳይሞን ወደይ። መመዚ ወደይ ሳይሞነይ። መን ይሕሸካ? ምስ መን ይሕሸካ እስከ ምረጽ። ምስ ባባኻ ዶ ይሕሸካ ወይስ ምስ ማማኻ? ምስ መን ይሕሸካ ዝወ ምስ ክልቲኦም እየ ዝደሊ። ኖ፣ እሱ ደኣ ዘይተኻእለ ሳይሞን ወደይ። ኣይተኻእለን ዝወደይ። እሱስ ኣይተኻእለን። ምረጽ ደኣ ምስ መን ይሕሸካ? ዋቲ ሰበይቲ ዘይትምሕርና ዘይትገድፍና፣ ኣብ ዘይ ጉዳይኪ ትተው ኢለኪ እንድየ ኣነ ቀዲመ። ውጽለይ እስኪ፣ ውጽለይ ይብለኪ ኣለኹ። ዋይ፣ የዋጸኒ። ወይ ክትርሓስ ኣዲኣ። ነውራም። ኣሬልካ ናብ ኣብራኻ የመጽእ እምበሪ። ነውራም ወነውራም። ደሓን ሳይሞን ወደይ፣ ምስ ኣዴኻ ኩን። ኣነ እናመጸኹ ክርእየካ እየ። ጸገም የለን። ሕራይ ዶ ዝወደይ? ሓረጉ ኸኣ ሓሲብኪ ስጋ ዘይወሰንክዮ ኣይሕዘልክን እየ፣ ሕማቕ እውን ኣይትምነየልክን እየ። ከይደ ኣለኹ። ከይደ ሳይሞን ወደይ። እንተ ምሳኹሞ ገና ኣብ ርእስኺ ኣለኹ ከምዛ ተመን። ዋይ፣ ትርሓስ እኮ እየ። ሓረጉ መሲልካ? ሓረጉ መዓስ ኮይነ ኣነ? ኣብ ርእስኺ ዶ? ኣብ እግርኺ ትበለኒ፣ ሕራይ? ደሓን። ከመይ ትብል? ከርእየኪ እየ ደሓን። ሕጂ ናጽነትኪ ኣዊጅኪ ሓረጉ ሓፍተይ። ናጽነት ተበሉኺኸ? ኣየናይ ናጽነት ክትትርሓሰይ ግደፍዮ እባ። ኣጆኺ ኢለኪ፣ ኣነ ኸኣ ኣብ ጎኒ ኣለኹ። ቀደም ኣብ ጎንኺ፣ ሕጂ ኸኣ ኣብ ጎንኺ። ዋይ፣ መን ደኣ እዩ? ግበ። ኣንታ እንታይ እየ ዝርኢ ዘለኹ? በስመ ኣብ ወልድ መንፈስ ቅዱስ። እውይ፣ እውይ፣ እዋይ ክፉተይ። እዋህ፣ ትሩፍ ድሕሪ ደጊም። ንዒ ደኣ፣ ንዒ። ንዒ ሓረጉ፣ ንዒ፣ ንዒ ዝባን ሕጊ ኢለኪ ኣለኹ፣ ሓረጉ። ንዒ ውጺ ዝባን ሕጊ ኢለኪ ኣለኹ፣ ንዒ ውጺ። ንዒ ውጺ። ንዒ ውጺ ዝባን ሕጊ። ዋ። እንታይ ኾንካ? ስማዕማ፣ መጀመርያ እንታይ ክትገብር መጺኻ? ካልኣይ ካኣ ናበይ ድወጽእ? ንዒ እብለኪ ኣለኹ፣ ንዒ ካብዛ እግረይ ከይትተርፊ ዝባን ሕጊ እብለኪ ኣለኹ፣ እግሪ እግረይ ሰዓቢ። ሳይሞን ወደይ፣ ኣብዚ እሞ ጽናሕ። ኖ፣ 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 ንዒ ደኣ ምስ ወድኺ፣ ምስ ወድኺ እብለኪ ኣለኹ፣ ንዒ ምስ ወድኺ። ምስ ወድኺ እብለኪ ኣለኹ፣ ዘረባ ምድጋም ኣየድልየኒ፣ ንሕናይ ደኣ፣ ንዒ። ክንረአ ኢና እኮ፣ ክንረአ እኮ ኢና። ደሓን፣ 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 ክንረአ ኣለኹ፣ ደሓን። ክንረአ ኢና እኮ። ንዕናይ እሞ፣ ንዕናይ። ሕጊ ከነልብሶ እንዲና ንፍትሕ ንኸይድ ዘለና፣ ናትክን ምረቓ እዩ ዝበጽሕ። መርቕኒ፣ መርቕኒ፣ እንኪ ዝሓፍተይ። እዋ። ቀላቲ፣ እምበር ዶ ምስ ጥዕናኻ ኣለኻ? ምስ ጥዕናይ ንፈረቓን፣ ሓረጉ ዕደይ። ክትጸርፊ እሞ ጽንሐልካ፣ ክትጻረፈኒ ዲኻ ኣምጺኻኒ? ካብ ምሳኻ ሓዳር ምግባር፣ ናታ ገዲፋ ናይ ጎረቤታ ትጥምት፣ ገዝኣ ገዲፋ ናይ እንዳማታ ትጥምት፣ ምስዘን ርሂጸን፣ ጮቕ ኢለን ዘጥርያ፣ ምስዚኣተን ሓይሽ፣ ምስዘን ርሂጸ በላዕ፣ ምስዘን ሓይሽ። እንታይ? እወ፣ ከማያ፣ ረያ፣ ረያ፣ ረያ እሞ፣ ምስዚኣ፣ ምስዛ ጻዕዳ፣ ጻዕዳ ልባ፣ ምስዛ ርሂጻ ትበልዕ፣ ምስዚኣ ሓዳር ምግባር ሓይሽ፣ ርያ ኪዳ። በስመ ኣብ ወወልድ ወመንፈስ ቅዱስ። እታ እንታይ እየ ዝርኢ ዘለኹ? እወ። እውይ! እውይ! ኣቲ እኪት! ኣቲ ሓሳድ! ኣቲ ዘይደላይ ጽቡቕ! ኣቲ ኣፍኪ መሊእኺ ኸኣ ሰብኣየይ ፈቲሑኒ ክትብሊ? ኣቲ ምፍታሕ ከኽሕደኪ ንዓኽሲ፣ ንዓኽስ ኣብ መሬት ኣውዲቑ፣ ኣብ መሬት ኣውዲቑ እየ ዝብለኪ። ከም ዓተር ጽጺ፣ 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 ጽጺ ከብለኪ ነይርዎ፣ ኣቲ ውርደተኛ። ንሱ እኳ ክውሕዳ፣ ንሱ እኳ ክውሕዳ። ከምዚ ገይሩሲ ምላእ ኣቢሉሲ ጭጭፍ ከብላ ነይርዎ እወ። እወይ፣ ኣቲ እንታይ ገዲስኪ? እንታይ ገዲስኪ ንነብስኺ ዘይትመስሊ? ምስ ሙሉእ ጥዕናኺ፣ ምስ ሙሉእ ጉልበትክስ ክትልምኒ? እወይ፣ እወይ ክፋእ፣ እወይ ክፋእ፣ እወይ ክፋእ፣ እወይ ክፋእ፣ እወይ ክፋእ። እወይ፣ እወይ። ኣቲ ንዓኺ ሰሚዐ ኸኣ ሓዳረይ ምብታን ይገድድ። እምበር እንታይ ዶ ከፊእኒ እዩ? እንታይ ዶ ከፊእኒ እዩ ነይሩ? ናብራ፣ ናብራ ቀደመይ። በሊ፣ ኣነ ምስ ናብራይ ሟሚቐ ክነብር እየ ዝሕሸኒ። ክትፈልጢ ኸኣ፣ ክትፈልጢ ትሕዝቶ ዘይኮነ ፍቕሪ እዩ ዘናብሮ ንሰብ። እወ፣ ልዕሊ ኩሉ ፍቕሪ እዩ። ቀላቲ ሓወይ፣ ዝሓለፈ ሓሊፉ እዩ። ብልቢ ይቕረ በለለይ። ኣይፋልክን፣ ኣይፋልክን፣ ኣይፋልክን። ንዓኺ ደኣ እንታይ ክሕዘልኪ? ኣንቲ ሓረጉ፣ ፍቕሪ ልዕሊ ኩሉ እዩ። እወ፣ እንተ ንዓኺ፣ እንተ ንሕና እሞ ከም ቀደምና። ሓረጉ። ወዲ ኣይተ። ምስዛ ጻዕዳ እዚኣ፣ ምስዚኣ ሓዳር ምግባር ይሕሸኒ እብለኪ ኣለኹ፣ ረይ። በስመ ኣብ ወወልድ ወመንፈስ ቅዱስ።